ንሓደ ወዲ 7 ዓመት ቆልዓ ኣቦኡ ወይ ኣዲኡ ተንበርኪኹ ጫማ ክኣስረሉ ክርኢ ከለኹ ኣዝዩ ዘሰንብደኒ ወይ ኣዝዩ ዘሕስበኒ ነገር እዩ። ብዙሕ ሰብ ከም ሕንቀቓ እዩ ዝሪኦ። ነቲ ውላድ ይሕንቆ ከም ዘሎ። ኣብ ብዙሕ ኣጋጣሚ ካልኦት እውን ወይ ንስኻትኩም ተዓዚብኩም ክትኮኑ ከም ትኽእሉ፣ ግን ቆልዑት ደቂ 6፣ 7፣ 8 ዓመት ንቤት ትምህርቲ እንዳኸዱ ካብ ገዛ ስጋዕ ኣብታ ስኩል ባስ ወይ ናብታ ናይ ቤት ትምህርቲ ኣውቶቡስ ዝበጽሑ፣ እታ ኣደ ወይ እቲ ኣቦ ሻንጣኦም ተሰኪምሎም ከም ገለ ጫምኦም ፈቲሕካ ጫምኦም ክኣስረሎም ትርኢ። እዚ ምናልባት ምሕንቃቕ ወይ ነቲ ቆልዓ ምጥቃም፣ ምሕጋዝ፣ ምኽባር ኮይኑ ተሰሚዑና ቶታሊ ጌጋ እዩ። ልክዕ በንጻሩ እዩ። ነዚ ቆልዓ እዚ እቲ ኣብ ዕድሚኡ፣ ኣብ ተፋይ ዕድመ ክፈልጦን ክመልኮን ዝግብኦ ነገራት፣ እቲ ክመሃሮ ዝግብኦ ነገራት፣ ብግብሪ ክመሃሮ ዝግብኦ ነገራት፣ ፕራክቲካሊ ክፍትኖ ዘለዎ ነገራት ንኸይፍትንን ዕብየቱ ዝዕንቅፍ ምዃኑ ብዙሕ ሰብ ኣየስተውዕለሉን እዩ። ስጋዕ መዓስ ኢና ንቆልዑት እንዳፈትፈትና ብኢድና ክነብልዖም? መዓስ እዮም ባዕሎም ክበልዑ ክኽእሉ? መዓስ እዮም ባዕሎም ክንቀሳቐሱ ዝኽእሉ? መዓስ እዮም እቲ መሰረታዊ ዝኾነ ስኪልስ ዝበሃል፣ ላይፍ ስኪልስ ንብሎ፣ መዓስ እዮም ክመሃርዎ ዝብል ሕቶ ኩሉ ሻዕ ዘተሓሳስብ እዩ። ሓደ ወዲ 7 ዓመት ቆልዓ ኣብ ገዛ ክፈልጦ ዘለዎ፣ ክመልኮ ዘለዎ፣ ክኽእሎ ዘለዎ ነገር ኩሉ ክኢሉስ ንቤት ትምህርቲ በቒዑ እዩ እንዳበልናስ ሻንጥኡ እውን ክስከም ኣይክእልን። ነዚ ሻንጥኡ ክስከም ዘይክእል ቆልዓ ወዲ 20 ዓመት ምስ ኮነ ሰነፍ፣ እዚኣ ምኽኣል ስኢንካ ተልናዮ። እሞ ብገለ ምኽንያታት መስተውዓሊ ኮይኑ፣ ኖ፣ ንስኻትኩም እምበር ሰነፋት ወለዲ፣ እዚኣ ከም ዝኽእል ጌርኩም ኣየዕበኹምንን እንተ ደኣ ኢሉና፣ እንታይ ንምልሰሉ? ንሕና ኢና ካብቲ ዝተሓተ ዕድመ በብደረጅኡ ክፈልጦን ክኽእሎን ዘለዎ ነገር ከም ዝኽእል ጌርና እንዳለማመድና፣ ዕድል እንዳሃብና ዘየዕበናዮ፣ ዶስ እዩ ሰነፍ ኮይኑ? ስለምንታይ ኣብ ክልተ ቤተሰብ ዝዓበዩ ቆልዑት በበይኑ ባህርን በበይኑ ኣካይዳን ይህልዎም? ስለዚ ኩሉ እቲ ናይ ደቅና መጻኢ ምስ ዓበዩ ዝገብርዎ ጽቡቕን ሕማቕን፣ ዓወታቶም ውድቀቶም ኩሉ ምስቲ ካብ ዝውለዱ እስካብ 10 ዓመት ኣብ ዘሎ ዕድመ ንሕና ነርእዮም ባህርን ንሕና ንህቦም ትምህርትን ንሕና ንኸፍተሎም ባይታታትን ዝተኣሳሰረ እዩ። ወዲ 7 ዓመት ቆልዓ ኮይኑ ጫምኡ ክኣስር ዘይክኢሉ፣ ወዲ 20 ምስ ኮነ ወዲ 20 ዝኾኖ ክገብር ዘይምኽኣሉ ተሓተቲ ከም ወለዲ ንሕና እምበር እቲ ቆልዓ ኣይኮነን። ስለዚ ሎም መዓልቲ ምስዚ ተኣሲረ ወለዲ ክፈልጥዎ ዘለዎም፣ ክገብርዎ ዘለዎም ሽዱሽተ ነገራት ክጠቅስ እየ። ሽዱሽተ ኣዝዩ ኣገዳሲ ነገራት ኣብ መጻኢ ህይወቶም ደቂ 20 ምስ ኮኑ፣ ደቂ 25 ምስ ኮኑ ክገብርዎን ክኽእልዎን ዝግብኦም ነገራት ብትኽክል ንኽእሉ ሓጋዚ እዩ። ምናልባት ምስዚኣ ተኣሲረ ዝዝክራ ሓደ ናይ ኬንያ መራሒ፣ ቅድሚ እዚ ሕጂ ስልጣን ዘሎ መራሒ ማለት እዩ። ኬንያውያን ሃብታማት ንደቅና፣ ነዋልድ ደቅና ቦሶሮታት ከም ዝኾና፣ ናይ ገዛ ሰራሕተኛትና ከዓኒ ወሓለታት ከም ዝኾና እያ ንገብር። ንደቅና ገዲፍናስ ንሰራሕተኛትና ዝያዳ ነኽብር፣ ንዐን ዝያዳ ነሰልጥን። ዝኾነ ይኹን ሰብ ጓል ደልዩ ተዝመጽእ እሞ እንተዝዕዘበን ካብ ንደቅና ንሰራሕተኛትና መረጸ ክብል ሰሚዐ ነይረ። ሕጂ እንታይ እዩ ዝብል ዘሎ? ሃብታም ስለ ዝኾንካ ጓልካ ኣብ ሳሎን ኮፍ ኢላ ከላ መግቢ ሰሪሑ የቐብል ሓደ ሰብ ወይ ሰራሕተኛ፣ ትበልዓ ህሉ ብያቲ ወሲዱ ይሓጽበላ። መዓስ እያ እቲ ክትገብሮ ዘለዋ ክትገብር? መዓስ እያ እቲ ክትፈልጦ ዘለዋ ክትፈልጥ? ሕጂ እዚ ብዙሓት ወለዲ ኖ ጓልና ሕንቅቕቲ እያ፣ ከምዚ ትኽእልን እያ፣ ከምዚ ትገብርን እያ ክብል ከሎ ዝሐንቀቐን ልዕልና ዝረኸበን ኮይኑ ይስምዖ። ግን ልክዕ በንጻሩ መጻኢ ህይወቶም ዝዕንቅፍ፣ እቲ ክኾንዎ ዝግብኦም ንኸይኮኑ ዝገብር ዓበይቲ በደላት። ስለዚ ናብተን ሽዱሽተ ነጥብታት ከብለኩም። ሽዱሽተ ነጥቢ ወለዲ ክንፈልጦን ክንገብሮን ዘለና። ሓደ፣ ቀዳማይ፣ ድልየቶም ክፍትሹ ነብሶም ንኽእሉ ፍቐደሎም ወይ ሓግዞም። ድልየቶም ክፍትሹ። ብዙሕ ግዜ ድሌት ወለዲ ኣብ ድሌት ደቅና ፑሽ ክንገብር ወይ ከነስገድድ ብዙሕ ግዜ ንፍትን ኢና። ኣብ ከባቢ መጀመርያ ናጽነት ዝከረኒ ሓደ ኣዝዩ ዝገነነ ነገር ነይሩ። ኩሉ ወላዲ ውላዱ ፎር ከምጽእ፣ ዛግረ ክሽለም፣ ዶክተር ክኸውን። እቲ ውላድካ ዶክተር ክኸውን ዘይደሊ ተኾነ፣ ሰባት ካብ ህፃንነቶም ይፈላለዮም። ገና ካብቲ ዝተወለዱ ግዜ ጀሚሮም ምስኦም ዝፍጠር ባህርታት ኣሎ፣ ምስኦም ዝፍጠር ድሌታት ኣሎ። ገለ ቆልዓ ንእሽቶ ተሓሪዱ ደም ቁሩብ ተሪኡ ዝስንብድን ዝጸልእን ባህ ደይብሎ ኣሎ። ነዚ ከመይ ኢልና ዶክተር ክንብሎ? ስለዚ ድሌታትና ኣብኣቶም ምስግዳድ ገዲፍና ናታቶም ድሌት ክንፍትሽ፣ እንታይ ይፈትዉ፣ እንታይ ይደልዩ ኣረጋጊጽና ክንፈልጥ፣ ነቲ ድሌቶም ሳፖርት ጌርና ከዓ በቲ ድሌቶም ዝዓብዩሉን መጻኢ ህይወቶም ሙሉእ ተሓጒሶምን ዕዉታት ኮይኖም ክኸድሉ ዝኽእሉ ባይታ። ምክንያቱ ናትና ድሌት ኣብ ንእስነትና ክንገብሮ ዘይከኣልና ናትና እዩ። እቲ ናትና ድሌት ኣብ ደቅና ምስግዳድ እቲ ዝዓበየ ኣብ ደቅና ንገብሮ ጌጋ እዩ። ስለዚ ድሌቶም ፈቲሽና ክኾንዎ ዘለዎም ወይ ክኾንዎ ዝደልዩ ነገር ፈሊጥና ነቲ ንሳቶም ተውህቦኦም ዝኾነ፣ ነቲ ንሳቶም ዝፈተውዎ ነገር ምድጋፍን ሳፖርት ምግባርን እዩ። ምክንያቱ ኣብ ህፃንነቶም ደቂ 2 ዓመት፣ ደቂ 3 ዓመት ብዙሕ መፅናዕቲ ተኻይዱ እዩ። 10 ቆልዑት ኣምፂእካ ኩዕሶ ተሂብካዮም 10 ኣይፈትዋን እዮም። ገሊኦም ይሕጎሱ ዘሎ ምስታ ኩዕሶ፣ ገሊኦም ከዓ ድርብይ ኣቢሎማ ስቕ ይብሉ። ገለ ዝገጣጠም መፃወቲ ኣጋጣጢምካ ዝህነፅ ህንፃ፣ ኣጋጣጢምካ ዝስራሕ መኪና ዓይነት ተሂብካዮም ከዓ ገሊኦም ኣዝዮም ይሕጎሱ። ምስ ሓም ድራሮም ረሲዖም ሙሉእ ማለት ይውዕሉ። ገሊኦም ከዓ ኣይፈትዎን። ስለዚ ካብ ክፍጠሩ ኣትሒዞም ነናቶም ድሌት ኣለዎም፣ ነናቶም ተውህቦ ኣለዎም። ክፍጠሩ ከለዉ ምስኦም ዝተፈጥረ ገለ ሓይሊ ኣለዎም። ገሊኦም ስቕ ክብሉ ከለዉ፣ ገሊኦም ተዛረብቲ እዮም። ነዚ ኩሉ ክእለት ምስኦም ዝተፈጥረ እሞ ኣብ መጻኢኦም ኣዝዩ ሓያላት ክገብሮም ንኽእል ግን ደቂስና ካብ ጥቕሚ ወፃኢ ንገብሮ፣ ድሌቶም ስለ ዘጽንዓሎም። ብዙሕ ዝዛረብ ቆልዓ ወይ ብዙሕ ትዛረብ ቆልዓ፣ ለፍላፊት፣ ተዛራቢት፣ ኣብ ቅድሚ ዓበይቲ እናበልና ቀጥቂጥና ቀጥቂጥና ነቲ ዝነበረ ናይ ዘረባ ክእለት ደቂስና ነጥፎ። ዘረባ ግን ክእለት እዩ። ኦፕራ ዊንፍሪ ብዓለም ደረጃ እታ ዝሃብተመት ጸላም ጓል ኣንስተይቲ ትበሃል፣ ክእለታ ዘረባ ጥራሕ፣ ጋዜጠኛ እያ። ስለዚ ፕሮባብሊ ነዚ ዓቕሚ ዘለዋ ሰብ ክትኸውን ትኽእል እያ። ነታ ተዘራቢት፣ ለፍላፊት፣ ኣብ ቅድሚ ዓበይቲ እናበልና ቀጥቂጥና ዝነበረ ምስኣ ዝዓበየ፣ ምስኣ ዝተፈጥረ ክእለት ንደቕሰና። ስለዚ ክእለቶም ኣለሊና፣ ዝንባሌኦም ኣለሊና፣ ኣብቲ ክኾንዎ ዝደልዮም ከም ዝኾኑ ንምግባር ሓገዝና ጥራሕ ይደልዮም እምበር ናትና ድሌት ኣብኦም ምስግዳድ ዓቢ ጌጋ እዩ። ካልኣይ፣ ስምዒታቶም ኣኽቢርና ምቹእ ባይታ ንፍጠረሎም። ስምዒታት ናይ ቆልዑት ክፈላለ ይኽእል እዩ። ንሓደ ቁሩብ ናይ ምፍራሕ ባህሪ ዘለዎ ፈራሕ እንዳበልካ ዝያዳ ከም ዝፈርሕን ዕድሚኡ ሙሉእ ከም ዝስቀቕን ምግባር ዋላ ሓንቲ ረብሓ የብሉን። ነዚ ኣስተውዒልና ግን ንኸይፈርሕ ክገብሮ ዝኽእል ባህርታት እንታይ ኣሎ ከነለ ኣለና። ወይ እውን በንጻሩ ኣዝዩ ደፋር ዝኾነ ኣብ ቅድሚ ዓበይቲ ድላዩ ዝዛረብ ቆልዓ ደፋር፣ ስዲ፣ ደረቐኛ እንዳበልና ቀጥቂጥና ኣክነጥፎ። እዚ ድፍረት እዚ ጽባሕ ንግሆ ሓደ ዓቢ ሰብ ክኸውን ዝገብሮ ምስኡ ዝተፈጥረ እግዚኣብሔር ዝሃቦ ጸጋ ክኸውን ይኽእል እዩ። ስለዚ ነቲ ናቶም ስምዒታት ኣለሊና እውን በቲ ናቶም ስምዒት ክንሕልወሎም፣ ንኸይጉድኡ ክንከላኸለሎም፣ ጎዳኢ ተኮይኑ ንኣብነት ከም ፍርሒ ዝበልናዮም ንኸይፈርሕ ዝገብሮ ነገራት ክፈጥረሉ ባይታ ከነጣጥሓሉ፣ ደፋር ተኮይኑ ኣነ ድፍረቱ ኣብ ጥቕሙ ጥራሕ ከውዕለሉ ዝኽእል ሳፖርት ክንገብሮ እምበር ነቲ ምስኦም ዝተፈጥረ ድሌታት ወይ ስምዒታት ክንደቕሶ ኣዝዩ ዓቢ ጌጋ እዩ። ሳልሳይ፣ እቲ ክኾንዎ ንደልዮም ንሕና ኮይንና ንርእዮም። ሓደ ወላዲ ብጸጋማይ ኢዱ ሽጋራ ሒዙ ብየማናይ ኢዱ ሽጋራ ነውሪ እዩ፣ ሽጋራ ጎዳኢ እንዳበለ እንድሕር ንወዱ ክቕጥቅጦ ብዝኾነ ተኣምር ክሰምዖ ኣይክእልን እዩ። በቲ ናቶም ቋንቋ ሰብኣይ እዚ ከዓ ንርእሲኡ ደስ ትብሎ እንዳበለስ ንዓና እዩ ክብል ብዝኾነ መገዲ ክቕበሎ ኣይክእልን እዩ። ስለዚ ከም ዝቕበሎ ክንገብር እንተኮይንና እቲ ንሳቶም ክኾንዎ ንደልዮም ንሕና ኮይንና ንርእዮም፣ ብግብሪ ንምሃሮም እምበር ብቓላት ብግብሪ ንዓኻ ባህ ድብለካ እናበልካ እሱ ግን ባህ ድብሎ ንኸይገብር ምኽልካል ብዝኾነ መገዲ ክቕበሎ ኣይክእልን እዩ። ኣብ ሓንቲ ካብተን መትከላት ዓወት ዝብላ መጻሕፍቲ ሓደ ወላዲ ውላዱ ሽጋራ ከም ዝጀመረ ኣብ ጅብኡ ሽጋራ ይረክብ። እቲ ወላዲ ሽጋራ የትክኽ እዩ። ስለዚ እሱ ሽጋራ እንዳትከኸ ሽጋራ ምትካኽ ጌጋ እዩ፣ ክትትክኽ የብልካን ኢሉ ክቋየቆ ይኹን ክቐጽዖ ቅኑዕ ከም ዘይኮነ ምስ ተረድአ ድራር እዩ ጋቢዝዎ። ድራር ጋቢዙ ሽጋራ ብጅብኡ ከም ዝረኣየ ከም ዘይፈለጠ ኮይኑ ብዕላል ዕላል ኣምጺኡ ሽጋራ ምጅማሩ ኣብ ህይወቱ ማዕረ ክንደይ ጉድኣት ከም ዝወረደሉ፣ ብቁጠባ፣ ብስምዒት፣ ምስ ሰባት ኣብ ናይ ስራሕ ዕድላት ብሰንኪ ሽጋራ ክንደይ ሕማቕ ከም ዘጋጠሞ ከዕልሎ ኣምስዩ። ሽጋራ ኣብ ጅብኡ ከም ዝረኸበ ሽጋራ ይስተ ኣይበሎን፣ ፈጺሙ ኣይጠቐሶን። ናቱ ህይወት ኣዕሊሉ ግን ነቲ ቆልዓ ሽጋራ ስጋዕ ዝጸልእ፣ ብሰንኪ ሽጋራ ብኡ ዝኾኑ ነገራት ኩሉ ምስ ኣዕለሎ ኣዝዩ ዘሰንብድ ነገራት እቲ ቆልዓ ጠቕሊሉ ምሒሩ ሽጋራ ከም ዝገድፎ ገይሩ። ስለዚ ንሕና ኮይንና ነርእዮም ወይ ካልእ ጥበብ ንፍጠር እምበር ንሕና ዘይኮንናዮ ክኾኑ ምጽባይና ዓቢ በደል እዩ። ስለዚ ክኾንዎ ንደልዮም ንሕና ኮይንና ንርእዮም። ራብዓይ፣ ክትንእዶን ከተድንቖን ዘለካ ነቲ ውጽኢት ዘይኮነ ነቲ ኢንተንሽን፣ ነቲ ሓሳብ እዩ። ውላድካ ሓደ ነገር ፈቲኑ ተዘይተዓዊትሉ ምፍታኑ እዩ ክነኣድ ዘለዎ፣ ክድነቕ ዘለዎ። ስለ ዘይተዓወተ ዝውቀሰሉ ነገር የለን። ስለዚ ኣብ ውጽኢት ዘይኮነ ኣብቲ ኢንተንሽን፣ ኣብቲ ሓሳብ ገይሩ ተበጊሱ ክሰርሕ ምድላዩ፣ ኣብቲ ዝፈተኖ ፈተነ ነቲ ፈተነኡ ጥራሕ ኢና ከነድንቐሉ ዘለና። ስለዚ ኣብ ውጽኢት ተድሂብና ነቲ ዝፈተኖ እንተ ደኣ ብገለ ምኽንያት ዘይተዓወተሉ እሞ በቲ ዘይምዕዋቱ ጥራሕ እንድሕር ክንነቕፎ ጀሚርና ካልእ ግዜ ንኸይፍትን ፈራሕ ኮይኑ ክነብር ሓደ መገዲ ንፈጥር ኣለና። ኣብዚ እውን ኣብ መትከላት ዓወት ሓንቲ ዛንታ ኣላ። ሓደ ሰብ ልዕሊ 400 ዓበይቲ ምህዞታት ዝመሃዘ ሰብ እዚ ኩሉ ዓቕሚ፣ እዚ ኩሉ ሓይሊ ካብ ምንታይ ኣምጺእካ ምስ ተባህለ ናይ ኣደይ እዩ ኢሉ። እንታይ ገይራ ኣዴኻ? ሓደ መዓልቲ ብህፃነይ ከለኹ ካብ ፍሪጅ 5 ሊትሮ ዝኾነ ጸባ ስሒበ ከውጽእ ክብል ሸተት ኢሉ ወዲቑ ገዛ ቀላይ ናይ ጸባ ገይራ እያ። ሕጂ ነዚኣ ዘጋጠሞ ዝኾነ ወላዲ ካባይ ጀሚርካ መቐጥቀጥናዮ ክንከውን ንኽእል፣ ነቲ ቆልዓ መቐጻዕናዮ ክንከውን ንኽእል። ቀስ ኢልካ ዘይትሕዞ እዝን እዝን ብዙሕ ነገር ትዛረብና። ታዲኡ ግን እንታይ ገይራ? ኦ፣ ጽቡቕ ስራሕ ሰሪሕካ። በቃ ሕጂ ሓንሳብ ሓንብስ እሞ ኣነ ስራሕ ሒዘ ኣለኹ፣ ስራሕ ምስ ወዳእኹ ኣነ ንስኻን ስራሕ ኣለና ትብሎ። ስራሕ ወዲኣ ምስ መጸት ኣፍሲስካዮ ከዓ ክነፅርዮ ኣለና። ብምንታይ ነፅርዮ? ብሽኮማኒ ብስፖንጅ ሓቲታቶ። ናቱ ምርጫ ጌራ፣ ብናቱ ምርጫ ባዕሉ ከም ዘፅርዮ ጌራ። ኦኬ፣ ሕጂ ፅሪኻዮ። ፀባኻ ድስተ የለን። ፅባሕ ከ ክተፍስሶ ዲኻ ኢላቶ። ንኸይተፍስሶ ክምህረካ፣ ኦኬ። በጃ ሳሚዑ ማይ መሊኣ ከመይ ገይሩ ከም ድሕዛ፣ ከመይ ገይሩ ከም ድውፃእ። እዚኣ ምስ መሃረቶ ዓቢ ነገር ከም ተማሃራይ ተሰሚዕዎ። ኣዝዩ እዩ ተሓጒሱ። ስለዚ ምፍሳሱ ወይ ነቲ ዝገበሮ ጌጋ ይቕሬታ ምሕታት፣ ኖ፣ እንተ ደይትጋጋ ኣይምተማሃርካን። ጌጋ ኩሉ ሻዕ መሰረት ትምህርቲ። ካብዚ ተበጊሰ እየ ኩሉ ነገር ዝፍትን። ክፍትን ፈጺመ ዘይፈርሕ በዚ ምኽንያት እዚ እዩ። ናይ ኩሉ ዓወታተይ ምኽንያት ከዓ እዛ ናይ ኣደይ ኣተሓዛ፣ እዛ ናይ ኣደይ ሓንሳእ ዝፈጸመታ ጽብቕቲ ኣተሓሕዛን ኣተኣላልያን እያ ክብል መሊስሎም። ስለዚ ኩሉ ግዜ ክንእዶም ከለና ነቲ ዘጋጠመ ዘይኮነ ነቲ ሓሳብ እዩ። ክሕግዙና ክብሉ ገለ ክገብሩ ነገር እንተ ደኣ ከምቲ ዝሓሰቡ ዘይኮነ ወዲቕዎም ወይ ተሰይሩ ወይ ተበላሽዩ ክሕግዙና ምፍታኖም ክነኣዱ ኣለዎ እምበር እታ ዘጋጠመት ወይ ስለ ዘይተዓወትላ ጥራሕ ክንቀፉ ከም ዘይብሎም ክንፈልጥ ኣዝዩ ኣገዳሲ እዩ። ሓምሻይ፣ ኣብ ህይወቶም፣ ኣብ መጻኢኦም ክሕግዞም ዝኽእል ክእለታት ከጥርዩ ናትና ሓላፍነት እዩ። ካብቲ ዝነኣሰ ዕድመ ምስታ ቀዳመይቲ ተኣሰረ እዚኣ ጫምኦም ምእሳር ድዩ፣ ዝተፈትሐ ክዳን ምስፋይ ድዩ፣ ቁሩብ መግቢ ሰሪሕካ ንርእስኻ ምዃን ድዩ፣ ካብቲ ዝተሓተ ዕድመ ሒዝና ክንምህሮም ኣለና። እዚኣ ሓንቲ ኤርትራዊት ስነ ጥበበኛ ኣብ ቴሌቪዥን ኤርትራ መጀመርያ ዝሰማዕኽዋ ኣዝያ ብልጽቲ ምኽሪ እያ። እዚ ኩሉ ክእለታት ዝኾነ ስፈ ትሰፊ ነይራ፣ ርኬሞ ትገብር፣ ደርፊ ትደርፍ፣ ሽማ ሕጂ ዘከርኩና ኣለኹ። ኣዝዩ ብዙሕ ክእለታት ዘለዋ በድናቖት ክሓትዋ ከለዉ ናይ ወለደይ እዩ ኢላ። ኣቦይ 10 ክእለታት ዘይክእል ሰብ ሰብ ኣይኮነን ይብለና ስለ ዝነበረ ምስ ኣሕዋተይ ንዋደር ኢና። ሕጂ ኩላትና ኢና ከምኡ ምስ ኩሎም ኣሕዋተይ። መግቢ ምስራሕ ድዩ፣ ዝተባሸወ ነገር ከተዕሪ ምፍታን ድዩ፣ ኣብ ስነ ጥበብ፣ ኣብ ሙዚቃ፣ ኣብ ኩሉ ነገር ኢና ንኣቱ። ምክንያቱ 10 ጥበባት ወይ 10 ክእለታት ዘይብልካ ሰብ ኣይኮንካን ዝብል ናይ ኣቦና ምኽሪ እሱ ጸሊና ካብ ተበጊሰ እዚ ኩሉ ዓቕሚ ጥረየ። ስለዚ ነዛ ሓምሸይቲ ነጥቢ ምስታ ቀዳመይቲ ምትሓዝ፣ ካብቲ ዝነኣሰ ዕድሜኻ ጫማኻ ምእሳር፣ ስሬኻ ምዕጣቕ ጀሚርካ ዓቢ ክእለት እዩ፣ መሰረታዊ ክእለት እዩ፣ ላይፍ ስኪል ንብሎ። ስለዚ ካብዚ ጀሚርና ዝተፈላለየ ክእለታት ከጥርዩ ንሕና ኣብ ዘለናሉ ክነብሩን ድላዮም ክገብሩን ዘኽእሎም ዓቕሚ ከም ዘጥርዩ ክንገብር ከዓ ናትና ሓላፍነት እዩ። ሻድሸይትን ናይ መወዳእታን ክሪቲካል ቲንኪንግ ብምዕባል እቲ ኣተሓስቦም ዝሓሸ ንኸውን ዝገብር። ንኣብነት ሓደ ነገር ክገጥም ከሎ ስለምንታይ፣ ካብ ምንታይ ተበጊስካ፣ እንታይ ማለትካ እዩ፣ ብኸመይ ዝብል ሕቶታት ክሓቱ ከነተባብዖም ኣለና። በንጻሩ ግን ከምዚ ዝሓትት ንእሽተይ ቆልዓ ደረቐኛ፣ መጺጽ ገለ እንዳተባህለ ንኸይሓትት ንደፍኣሉ ግዜ ኣሎ። ከምኡ ይኮነን ክኸውን ዘለዎ፣ ግድነት ንኽሓቱ ኢና ከነተባብዖም ዘለና። እቲ ዝሓትት ቆልዓ ስለምንታይ፣ እንታይ ማለት እዩ ዝብል ቆልዓ ኩሉ ዝገብሮ ነገር እንዳዓበየ ከይድ ከሎ ዝገብሮ፣ ዝዛረቦ፣ ዝፍጽሞ ነገራት ኩሉ ዓይነት ምንቅስቃሳቱ ምኽንያታውን ምኽንያት ዘለዎ ርዱእ፣ ብሉጽ ንኸውን ኣዝዩ ሓጋዚ እዩ። ስለዚ ክሪቲካል ቲንኪንግ ከዕብዩ ሓሲቦም፣ ኣስተውዒሎም፣ ኣረጋጊጾም፣ ነገራት ኣመዛዚኖም ዝገብርዎ ክገብሩ ዝኽእሉ ክኾኑ ካብ ቆልዑቶም ክሓቱን ንዝገብርዎ ነገር ኣረጋጊጾም ክገብሩን መገዲ ወይ ባይታ ክንፈጥረሎም ኣለና። ስለዚ እዘን ሽዱሽተ ነገራት እዚአን ከም ወለዲ ክንገብረን ዘለና ኣገደስቲ ኮይነን ሽዱሽተ ነገራት ክንገብሮ ዘይብልና ንደቅና ኣዝዩ ሃሳይ ክኸውን ዝኽእል ከዓ ኣብ ዝቕፅል ቪድዮ ሒዘልኩም መፅአ። ንሕጂ ግን ኣብ ወዲአ ኣለኹ። Thank you very much.